ሰላም ጤና ሀበለይ ደሃን ለወልኩም ደሃን ደሃዲርኩም ሰላም ሰላም መላ ዓለም ዘለኹም ሰማዕተና ከመይ ጸኒኹም ማርክስ እዚ ካበልና ሰማዕተና ከም ትፈልጥዎ ለማንት ብዝተገብረ ደብዳብ ተኸም ተወዱ ብዙሓት ከም ዝቆሰሉ ያው እናረኽሞ ወልኩም ይኹም ሕዚ ከዓ መሓደሽቲ ሰበር ዜና ዘለውና ኣብ ካሊእ ቦታ እውን ናይ ኣየር ደብዳብ ተገይረሎ ኣብ እዩቲ ደብዳብ ተገይሩ ካሊእ ኣብ ቆቦን ከባቢኣን ዝነብሩ ነበርቲ ሓረስቶት ናይ ከተማ ነበርቲ ካብቲ ቦቶኦም ንኸይኸዱ እቶም ናይ ኣምሓራ መራሕቲ ይኽልክልዎም ከም ዘለዉ ክትከዱ ክትሃድሞይ ትኽእሉን ኣብ ዝኾንኩም ክትከላኸለለኩም ንኸተማኹም እናበሉ ዓጊቶምዎም ከም ዘለዉ ንምንታይ እዮም ዓጊቶምዎም ዝነቡ ንሱ እውን ሓፂረ ቢልና ክንብሎ ክህልወና እዩ ካሊእ እዚ ደብዳብ እዚ እንታይ እዩ ክጠቕሙ ዓብዪ ኣሕመድ ዝገብሮ ዘሎ ንሱ እውን ንብሎ ኣለና ካልኦት እውን ኣለውና እዮም ክሻዕ መጨረሻ ምሳና ፀኒሕኹም ሕፅር ዝበለ ህዝቢ እዚ ዘለናዮ ከባቢ እናመሰየ እዩ ብኢትዮጵያ ከዓ መለይቲ እዩ ዘሎ ሞ ያው ሕፅር ዝበለ ህዚ ኣብዴት ክገብረኩም ደልየኒኹ ታ ደብዳብ ሓዳሽ ደብዳብ ምግባሮም እናዙይ ከዓም ክንፅበይኹም ዘለና እዩ ትዋና መልእኽትና ኣብ እገለ ቦታ ተደብደበ ኣብ እገለ ቦታ ሓይሊ ኣየር ወቂዓ ድሮን ከምዚ ገይረን ደብዲበን ከምዚ ህንፃ ፍሪሰን ሰባት ቀቲለን ገለ መለ እንትበሃል እንተሎ ክንፅበዮ ኣለና ብስሩ ዕብኻ እንተተፀቢኻ ክመፅኡ ሰብኣይ እዙ ንናይ ትግራይ ህዝቢ ከጥፍእ ዘይገብሮ ነገር ከምዚ ኣሎ ህዚ እንድሕር ዘይተረዲእዎ እንድሕር ዘይተረዲእና ንምን ግዜም ኣይረድአናን እዩ ንምን ግዜም ክኣትወና ይኽእልን ማለት እዩ እዚ ሰብኣይ እዙ እንተኮይኑሉ እቶም ምስኡ ዝነኮ ብግልፂ ተመጎኑ ምስኡ እናማኸርዎ ዝውዕሉ ነጊርና ኮዮም ብግልፂ ከም ታዝመንያ ህዝቢ ኣብ ኣውስትራልያ ከባቢ ትርከብ ንእሽተ ኣይላንድ እያ ክነጥፍአኩም ኢና ብስሩ ንኣኻ ንስኻትኩም ዘይብሉ ዓለም ኢና ንደሊ ትግራይ ትበሃል ዘየለ ትግረዋይ ዝበሃል ነገር ዘየለ ቆራሪፆም ኣብ ዝተፈላለየ ቦታ ክገብርዎ እዮም ዓቕሚ እንተየግንዮም እዩ ዓቕሚ ከምዘየግንዩ ግን እቶም መራሕትና ኣርጊፆም ይነገሩና ኣሎ ንኣብነት ተጋዳላይ ጌታቸው ረዳ ትማሊ ምስ ቢቢሲ ዝገበሮ ኣብ ኒውስ ኣወር ነይሩ ንሱ እዩ ዝበሎ ዓብዪ ኣሕመድ ድሕሪ ሕዚ ንመቐለ ሰራዊቱ ክእቱ ኣይኽእልን እዩ ንትግራይ መቐለ ጥራሕ ኣይኮነ ንትግራይ ክኣቶ ይኽእልን ኣብ ትግራይ ኣትዩ ከዓም ከምቲ ቅድሚ ህዚ ዝገበሮ ኣባሳቢሱ ቀትሉ ብዙሕ ወንጀል ፈፂሙ ክኸይድ እዩ ማለት ዘበት እዩ እዩ ዝብሎ ዘሎ ሾክ ሓፅር ኮይኖም ሓፂሮም ወይኦም ዝነው ትግራይና ግን እቲ ሓንቲ ዓቕሚ ዝንሄያቶ እቲ ሓንቲ ክገብራ ዝኽእል እንታይ እዩ ምድብዳብ እዩ እዚ ከዓ ንኮነ ኢሉ ቆልዑ ዘለውዎ ቤተ እምነት ክወቅዕ እዩ መራሕትና ይነብሩሉ እዮ ምክንዩ ጥዑይ ነገር ከፍርስ እዩ ተፈላለየ ነገር እዚ እዙ ክንብል ኣይንደልን ኣይድያ ክንዎ ሓሳብ ክንዎ ይንደልን እምበር ብዙሓት ነገራት ታርጌት ክገብሮም ዝኽእል እነው እዮም ኣእምሮና ስለዝኾነ እውን ክንድግፅ የብልናን ክንሓዝን የብልናን ክንቁዝም የብልናን ሕዚ ብዝዒባ ሓዘን ይሪኦም ኣለኹ ይወኸዮ ኣለዎም መቐለ ዎ ብላድካ እንትሞተካ እተሎ ኣደኻ እንትመውት ተላ እንትውቁዑ እንተሎ ትሓዝን ትበኪኻ ግን ከምኡ ክንፀንዕ ኣለና እዙ ዘፅንዖ እዩ ንቲ ናይ ትግራይ ህዝቢ ባህለናማ ምብካይ ኣይኮነን በቃ ሕነ ክንፈደ ኣለና ንዚ ፀላእ እዙ ክነጥፍኦ ኣለና ኢልና ክንሕረን እዩ ዝግበአና በር ተበኺና እንተ ተባታትና እንተ ዝውግእ እዙ እንተ ኢልና ዝውግእ እዙ ኮ ብስሩ ጠጠው ኢሉ ኮ ይፈልጥን ናይ ትግራይ ሰራዊት እዩ ጠጠው ኣቢሉ ነይሩ ውግእ እምበር ዓብዪ ኣሕመድ እኮ እናተዋግአ ኮ እዩ ነይሩ ሓንቲ መዓልቲ እውን ጠጠው የበለን የግዲ ኮ ጦር ግንባር ከይድካ ጥይት ብምትኳስ ኮይኮነን ውግእ ዝግበር ዓብዪ ኣሕመድ ኮ ብጥሜት እናተዋግአና እዩ ነይሩ ዓብዪ ኣሕመድ ኮ ብመድሓኒት እናተዋግአና እዩ ነይሩ ብፀልማት እናተዋግአና ኮ እዩ ነይሩ ኦክሲጅን ሲኢኖም ዳያለስስ ከይገብሩ ኩሉ ነገር ተኸልኪሎም ፀልማት ንክቕመጥ ገይሩ ኮ እናተዋግአ ኮ እዩ ነይሩ ቱ ጠሚ ዝመውት እኮ ይበዝሕ ካብቲ ህዚ ሎም ዓንተ መቐለ ዝመቱን ዝተወቕዑን ስለዝኾነ እውን እዚ ዓብዪ ኣሕመድ ውግእ ጠጠወ የበለን ነይሩ ብዝኽእሎ እናገበረ እዩ ነይሩ ሕዚ ግን ናፍቱ ደብዳብ ዝገበሮ እንትንከተልና ኣብ መኾን እዩ ደብዲብሎ ዝበሃል ዘሎ እንታይ ከምዚ ደብደበ ዝተዛረቦ ነገር የለን ዶክተር ደብረፅዮን ግን ኮንፈርም ገይርዎ ኣሎ ኣሚንዎ ኣሎ ኣብ መኾኒ ደብዳብ ተገይሩ ከምዝነበረ ዝርዝር ኣይኣተውን እንታይ እዩ ነይሩ እቲ መንግስትና ዝርዝር ዘይኣተወሉ ምክንያት ክህልዎ ስለዝኽእል ንሕና እውን ናፍቲ ምክንያት ክንኣቱ ኣይንኽእልን እንፈልጦ ነገር እውን የለን ሓቂ ንምዝራብ ኣብ መኾኒ ምድብዳቡ ጥራሕና ፈሊጥና ዘለና እምበር እንታይ እያ ነይራ እታ ታርጌት እዚኣ ንፈልጣ ነገር የብልና እንተፈሊጥና እውን መንግስትና እንድሕር ዘይተዛሪቡ ኣይንዛረብን ኣርባዕተ ነጥቢ እዚ ከምዚ እኒሆ ኣብ ጎኑ ከምዝመሰለ ስለ ዘሎ ነዚ ክወቕዑ ኢሎም እዮም ነይሮም ገለመለ ዝብሉ ኣለዉ እዙ ኣይግባአን ብስሩ ዘይግባአ ነገር እተልዩ ኣታን ሕንጢጥኮ እዮም ስሒቶምዋ ካብ ጎና ኮ ክስታይ ነይራ እያ ከምዚ ኮ ነይሩ ገለመለ እዙ ክንብለ ይብልናን
እዚማ ኣብ መሬት ኮይንካ ትመርሒ ኢኻ ዘለካ ማለት እዩ ንዓና ኣብዚኣ ንየማን እንድሕር ኢልካ ወይ ንፀጋም እንድሕር ከይድካ ክትረኽባ ኢኻ ታርጌት እዩ ዝበሃል ዘሎና እዙ ክንጥንቀቕ ኣለና ንብል ግን ናይቱ ሓዘን ዝመፅእ ግን ሄዚ ንኣብነት ትዝለዓለ ፍቕሪ ካብ ስድራ ቤት ዝበለፀ ኣብቲ ቓልሲ እንታይ እዩ ብፃይነት እንድዩ እቲ ብፃይ እንታይ ከም ዝገብር ዶ ትፈልጡ ሰማዕተይ ኣነ ሓደ ሓወይ ነይሩ ተጋዳላይ ብቱ ን17 ዓመት ዝነገረኒ ከፃወተኩም መራሕ ሓይሊ እዩ ነይሩ ተሓወይ ጥይት እናመፅ እናተኮሰ ርእዎ ሓደ ፀላኢ ማለት እዩ ናይ ደርጊ ምስኡ ዝነበረ ተጋዳላይ ንኡ ደፊኡ ሩባ ነራ ኢሉ ደፊኡ ስናፍቲ ሩባው ዲቕኒ ኢሉ እታ ጥይት ግን ንዓይነት ደፍአ እንተሎ ንስ ተቐቢልዋ ኢሉ እዙ ማለት እዩ በተበፃይነት ካብዚ ንላዕሊ ፍቕሪ የለን እቲ ብፃይ ንትመውት ኣለኸ እቶም ብፆቶም ከምኡ ዝገብሩ ሂወቶም ሕሊፎም ዝህቡ ፈንጂ ረጊፅና ንስኻትኩም ሕለፉ ንስኻትኩም ፅንሑ ኣነ ክመውት ኣነ ክመውት ኣነ ክስዋእ ዝብሉ እንትመቱ እንተሎም እንታይ ኣብ ተደፊእኻ ኣይቁዘምን ተሓድሶ ጌርካ ሕነ ክንፈዲ ኢና ኢልካ ከይድካ እዩ ሕነ ዝፍደ ህዚ እውን ብተፈላለየ ብንኽእሉ ዓቕሚ ከምቲ ውግእ ዝበልኩኹም ናይ ዓብዪ ኣሕመድ ብጥሜት ውግእ እዩ ዝበልኩኹም ብተፈላለየ ነገር ክንዋጋእ ንኽእል ኢና ብተፈላለየ ነገር ሕነ ክንመልስ ንኽእል ኢና ኣብ ዝተፈላለየ ቦታታት ህዚ ክንፅሕፍ ንኽእል ንፅሓፍ ክንሰላማዊ ሰልፊ ክንገብር ንኽእል ሰላማዊ ሰልፊ ንግበር ክንሕግዝ ንኽእል ብገንዘብ ንሓግዝ ብዝተፈላለየ ነገር ክንዋጋእ ኣለና እምበር ቆዚምና በኺና ማነው ኣብ ገዛና ውዒልና እነምፅኦ ነገር የለን እነምፅኦ ለውጢ ክህሎ ይኽእልን ሕዚ እቶም መራሕትና እንታይ እዮም ዝብሉ ዘለዉ ዘበት እዩ ከኣትዎ ይኽእሉን ኣበደን ድዩ ዝበለ በዓል ዓብዪ ኣሕመድ ኣበደን እዩ ናብ ትግራይ ንምእታው ኣበደን እዩ እንተኣቲኻ እውን ኣይትወፅእን እዮም ዝብሉ ዘሎ ቶም መራሕትና ኣይኹም ክንብሎም ኣለና ኣይኹም ክንብሎም ኣለና ንሳቶም ዝደልይዎ ዘሎ እቶም ፀላእትና ንትፈልጡ ዶ እቶም ጀጋኑ መራሕቲ ከምኣቶም ዝመሰሉ ንኣኣቶም ከስእኑና እዮም ዝደልዩ ዘለዉ ንሳቶም ስኢና ኸፋሕፋሕ ክንብል ን100 ዓመት ኮሰሪሒሎም ኮእዩ ድሕሪ ሃፀ ዮሃንስ ፋሕፋሕ ኮይሉ ህዝቢ ትግራይ መራሒ ሲኢኑ ጥንከር ዝበለ መራሒ ሲኢኑ ከምኡ ክንከውን ይብልና ንህዚ ብዙሕ ዝተምሃረ ህዝቢ ንሂዋ እዩ ብዙሕ ኣብ ዝሓለፈ 27-30 ዓመት ብዙሕ ዝተምሃረ ዝሰልጠነ ትግራዋይ ፈሪኡ እዩ ብዙሕ ነገር ክሰርሕ ዝኽእል ስለ ዝኾነ እውን ከምቲ ናይ ቀደም ዝኾነሎም ኣይኸውንን ግን ንሕና ግን ተጠንቂቕና ህዚ እውን እንኽእሎ ንስራሕ ይብለኩም እቲ ናይ ቆቦን ክንከተለና ሰማዕተይ ንምንታይ እዮም ዞም ናይ ኣምሓራ ከይወፁ ዝደልይዎም ዘለዉ ሂማን ሺልድ ዝበሃል ኣሎ ዓጊትካስ በቃ ንቶም ህዚ ናይ ትግራይ መንግስቲ ናይ ትግራይ ሰራዊት እንታይ እዩ ዝገብር ዝነበራ ወልድያ ሰሪሑሎም እዩ ቅድሚ ሕዚ ን3ለስተ ወርሒ ዝኣክል እቶም ነበርቲ ኣብኡ ከፈሉ ኢሎም ከልኪሎምዎም ከይትወፁን ኢሎምዎም ኣይንወፅን ኢሎም ቶም ኡ ዝነበሩ እውን ካብኡ ኸ ካኣቶ ይደልየን ሰራዊትና ንምንታይ ሲቪልያን ክቐትለ ይደልየን ሕጊ ክቢሩ ዝኸይድ እያ ተሓታት ንኸይኸውን ሲቪልያን ትቐትለ ኣለኻ ሲቪልያን ዘለዎ ውግእ ጌርካ ከምዚ ጌርካ ኢኻ ተኽቢሉ ከይሕተት ሕጊ ክቢሩ ዝኸይድ ስለ ዝኾነ ሰራዊትና ዘወሩ በል ወይዛኻትኩም እናበለ ሓደ ወርሒ ተቐሚጡ እዩ ደሴ ናብ 3-4 ወርሒ ከይብዋ ተቐሚጡ እዩ ህዚ እውን ከምኡ ንክኾነሎም ኣይትኸዱን እናበሉ ይኽልክልዎም ኣለዉ ትም ህዝቢ ግን ክንከደ ኣለና ንስኻትኩም ደኣ ሰብ ስልጣን ደቅኹም ትሰደ ኣለኹም ኣንሽትኹም ትሰደ ኣለኹም ተሃድሙ ዶ ኣለኹም ንስድራኹም ዶ ተውፅኡ ኣለኹም ንቀስ እናበልኩም ንሕና ክንወፅ ኢና እናበሉ እቶም ናይ ቆቦ ነበርቲ ግን ይዛረቡ ከም ዘለዉ እዮም ዝነግሩና ዘለዉ ሰማዕትና እና ሕዚ እዙይ እናበልና ንሕዚ ኣሕፅር ኣቢልና ኢና ውዙ ክነጠጠው ክነብል ሰማዕትና ንጠንክር ብዙሕ ነገር ክንሰምዕ ንኽእል ኢና ብዙሕ ነገር ብፍላይ ከዓመ ናይዞም ፀላእትና ሚድያታት ከይትርዩ ብስሩ ትግራዋይ እንድሕር ዘይኩም ኮነ ኮይኑ ኢለኩም እየፍቲ ዝሓለፈ ቪድዮ ኮነ ኢሎም ጥዑማት መሲሎም ጥዑያት መሲሎም ብዙሓት ሰብስክራይበር ክረክብ እየ ገለ መለ ኢሎም ናባና መፅኦም ንኣይና ዝድግፉ መሲሎም ግን ብዙሕ መርዚ ዝድብሩ እዩ ኣለዉ ብዙሕ እዚ ሕመቕም ይፀብቕም ትክክለኛ ናይ ተጋሩ እዩ ናይ ተጋሩ ተጋደሰነት ኣለዎ ሓቂ ከዓሚ ዘቐርብ ትብልዎ ሚድያ እናኸድኩም ንክትከታተሉ እየ ዝምዕደኩም ሰማዕተይ እናበልኩ በኣርክ ስነ ህዚ ኣብዚ ኣኽለና ክሻዕ ዝቕፅል ግዜ ሰላም ድሓን ሕደሩ ድሓን ዋዓሉ ቻው